ክፍሊ ካብ መጽሓፍ ቅዱስ ከነንብብ ኢና እሞ፣ ሎም መዓልቲ ኣብ ልበይ ዝነደደ፣ ኣብዚ ናይ ንግሆ ጸሎት ሓደ መዓልቲ እዚ ቃል እዚ ሸር ገይረዮ ንእሽተይሲ ብጣዕሚ ተተንኪፈ ማለት እዩ። ጎይታ ይመስገን። ሃሌሉያ። እግዚኣብሔር ይባረኽ። ሃሌሉያ። ሃሌሉያ። እግዚኣብሔር ይመስገን። ብዛዕባ ምጽኣት ጎይታ ዝዛረብ ክፍሊ እዩ። ካብ ማርቆስ ምዕራፍ 13 ከምዚ ይብል። እግዚኣብሔር ይመስገን። ካብ ፍቕዲ 28 ብሓባር ከነንብቦ ኢና። ጎይታ ይመስገን። ከምዚ ይብል፣ ምስልኡ ካብ ኦም በለስ ተምሃሩ። ጨንፈራ ምስ ለምለመ፣ ቆጽላ እውን ምስ ጠጥዐ፣ ክረምቲ ከም ዝቐረበ ትፈልጡ ኢኹም። ንስኻትኩም ድማ ከምኡ፣ እዚ ክኸውን እንከሎ እንተሪእኹም፣ ኣብ ኣፍ ቤት ከም ዝቐረበ ፍለጡ። እዚ ኩሉ ክሳዕ ዝኸውን፣ እዚ ወለዶ እዚ ከም ዘይሓልፍ ብሓቂ እብለኩም ኣለኹ። ሰማይን ምድርን ክሓልፍ፣ ቃለይ ግና ኣይክሓልፍን እዩ። ብዛዕባ እታ መዓልቲ እቲኣ፣ እታ ሰዓት እቲኣን ግና ኣቦ ደኣ እምበር፣ መላእኽቲ ሰማይ ኮነ ወዲ ሓደ እኳ ዝፈልጣ የልቦን። እቲ ግዜኡ መዓስ ከም ዝኾነ ኣይትፈልጥዎን ኢኹም እሞ፣ ተጠንቀቑ፣ ንቕሑ፣ ጸልዩን። ከም ዝገሸ ሰብ እዩ። ቤቱ ክሓድግ እንከሎ፣ ንባሮቱ ስልጣን ዝሃቦም፣ ነፍሲ ወከፍ ከኣ ዕይኡ ንሓላው ደገ ክነቅሕ ኣዘዞ። እቲ በዓል ቤት መዓስ ከም ዝመጽእ ኣይትፈልጡን ኢኹም እሞ፣ ወይስ ምሸት፣ ወይ ፍርቂ ለይቲ፣ ወይ ደርሆ ነቁ፣ ወይ ከኣ ንግሆ ብድንገት መጺኡ ደቂስኩም ካይረኽበኩምሲ፣ ስለዚ ንቕሑ። እዚ ንዓኻትኩም ዝብለኩም ዘለኹ ንኹሉ እብሎ ኣለኹ፣ ንቕሑ። ብጣዕሚ ዘገርም ቃል። ጎይታ፣ ደጊምና ክብሪ ንበካ፣ ኣብ ማእከልና ብኽብሪ ስለ ዘለኻ ስምካ ይባረኽ። ድማ እዚ ቃልካ ዝባረኸልና። እቲ ምስ ኩሎም ቅዱሳን ከረስትየኩም ዝከኣሎ ቃል ጸግኡ እማሕጽነኩም ኣለኹ ከም ተባህለ፣ ኣቦ ምስ ኩሎም ቅዱሳን ከረስትየና ዝከኣሎ ቃል ጸጋ ሎም መዓልቲ ኣብ ልዕለይን ኣብ ልዕሊ ኣሕዋተይን ክትዛረብ ጽሊ ኣለኹ። ኣቦ፣ ኣቦየ፣ ንስኻ ኢድካ ትኸፍት፣ ንኹሉ ድማ ብበረኸትካ ተጽግቦ ተባሂሉ ከም ተጻሕፈ፣ ብኢየሱስ ስም ሓደ ሰብ እኳ ኣቦ ካይተተንከፈ፣ እግዚኣብሔር ወይ ንስኻ ካይተዛረብካ ከውጽእ ጽሊ ኣለኹ። ብኢየሱስ ስም ንዓይ ንባርያኻ ድማ ከም እተቐደሰ ኣቕሓ ክትጥቀመለይ፣ እግዚኣብሔር ወይ ካባኻ እናተቐበልኩ ንርእሰይ ኮነ ንህዝብኻ ክምግብ ክትረድኣኒ ጽሊ፣ ብኢየሱስ ክርስቶስ ያው ስም፣ ኣሜን። ጎይታ ይባርኽኩም። ሃሌሉያ። ሎሚ ቃል ክመጻልካ ይብልዎ ንጎረቤትኩም ደሎ። ተዳሊኻ ዲኻ በልዎ። ሃሌሉያ። ናይ ልቢ ምድላው ካብ መን እዩ ዝብለና? ካብ ሰብ። እግዚኣብሔር ይመስገን። ስለዚ ብመጠን እተዳለናዮ በቃ እግዚኣብሔር ክዛረበና እዩ። እና እዘን ሰለስተ ቃላት ኢና ሎም መዓልቲ ከም ፍቓድ ኣምላክ ክንርእየን። ተጠንቀቁ፣ ንቕሑን ጸልዩ። ተጠንቀቁ፣ ንቕሑን ጸልዩ። እዚ ሰብኣይ ስእሉ ምስ ረኣኽዎስ I was touched። ኣሜን። ተመንየ ድማ በቃ። ኣሜን። ዘመንካ ኣብ ቤት ኣምላኽ ተወዲኡ በቃ፣ ጎይታ ይባረኽ። ስጋዕ ፍጻሜ። ኣሜን። ደስ ኣይብልን? ተንበርኪኽካ ገጽ ኣምላኽ እናደለኻ ፍጻሜ መወዳእታ ክኸውን። ጎይታ ይባረኽ። ኢየሱስ ክርስቶስ ጎይታ እዩ። እስኪ ረኣይዎ እሞኒ ኣይትመነኹምን? እስኪ ይኹነለይ እስኪ በሉ። ጎይታ ይባረኽ። እስኪ ዝምነ ከምኡ ኣሎ? እስኪ ይኹነለይ እስኪ በሉ። ጎይታ ይባረኽ። ኣሜን። ገሊኹም ደቂ 90 ገለን ኮንኩም፣ 94፣ 95፣ ገሊኹም 100 ዶ ዋላ 80 ኣኽለን ኢኹም ትብል። እንደ ፓስተር ከባዲ ክንደይ ኢኻ ትጸንሕ ደሊ? ጎይታ ይባረኽ። ኢየሱስ ክርስቶስ ጎይታ እዩ። ዝኸብረሉ ጥራሕ ይኹን። ዘይከብረሉ ዕድመ ኣይሃልኹም። እስኪ ኣይሃልወኒ እስኪ በል። ዋላ ንምንታይ ሓንቲ መዓልቲ ዘይትኸውን? ንምንታይ ሓንቲ ሰዓት ዘይትኸውን? ዕዮኻ ተወዲእኻ? እስኪ ኣሜን በሉ። ከም ሕዝቅያስ ወስኸኒ ገለ ኢልኩም ውይ ኣይትበሉ። ሕዝቅያስ ወስኸኒ ኢሉ እንታይ ረኺቡ ኢልኩሞ ኢኹም? በዓል ምናሰ ተወሪዶም መጨነቕቲ። 55 ዓመት ድገዝኡ እስራኤል ደሳቅዩ፣ ንታቦት ደጥፍኡ፣ ንካህናት ደሓርዱ፣ ደቆም ብመስዋዕት ደሕልፍ ብስም የሱስ። ኣሜን። ዕዮይ ምስ ወዳእኹ እስኪ በሉ። ሰምዓኩም ኣሎ። ኣሜን። እስኪ ዕዮይ ምስ ወዳእኹ በሉ እጆኹም። ውሰደኒ፣ ውሰደኒ። እዛ ውሰደኒ ሲ። ኣሜን። ዋላ ጳውሎስን ከምኡ ኢሉ በቃ። ወይ እዛ ስጋ እዚኣ። ጳውሎስ እውን ዋላ ከምኡ ኢሉ እኮ ኣብ ካልኣይ ቆሮንቶስ እንታይ ኢሉ ምዕራፍ 5 ሲ በቃ ከምዚ ኢሉ፣ እዛ ምድራዊት ናይ ድንኳን ቤትና እንተፈረሰት እኳ ሓንቲ ህንጻ ካብ ኣምላኽ ብኢድ ሰብ ዘይተገብረት ናይ ዘለኣለም ቤት ኣብ ሰማያት ከም ዘላትና ንፈልጥ ኢና። እስኪ ፈልጥ እየ በሉ እስኪ። ርግጸኛ ኢኹም? ናይ ዘለኣለም ቤት። ስለዚ ኸኣ ሰማይ ኮይኑ ቤተይ፣ ሰማይ ኮይኑ ቤተይ። ኣሜን። ሰማይ ኮይኑ ቤተይ፣ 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 ሰማይ ኮይኑ ቤተይ። ኣሜን። እስኪ በቃ እታ ትናፍቕዋ ቤት ጎይታ ይባረኽ። ሎም መዓልቲ ሰማይ ክወስደኩም እዩ። ኣሜን። እስኪ በሉ። ይትረፍኩም እዚ ምድሪ እንታይ ክገብረልኩም ኢሉ። ሃሌሉያ። እስኪ ኣሜን ድብል ሓደ ሰብ ኣሎ? እስኪ ንኣምላኽ እስኪ ኣጣቕዑ እስኪ ክብሪ ምጽኡ እስኪ። ሃሌሉያ። ግሎሪ። ፓዛ ጋዳ ባዳ ጎሳ። ኣሜን። ንሰማይ ኣብዛ ምድሪ ከነምጽኦ ኢና። ጎይታ ይባረኽ። ፍቓድካ ከምቲ ኣብ ሰማይ ከም ምድሪ። ናብ ሰማይ ዲኹም ትከዱ ደልዮ ናብዚ ምድሪ ሰማይ ከነምጽኦ። ኢየሱስ ጎይታ። እና ጳውሎስ እንታይ ኢሉ ብዚ? ምንም እኳ ልቡሳት እንተኾንና ዕሩቃት ኮይና ከይንርከብ ኢሉ። እታ ሰማያዊት ቤትናስ ራይ ክንለብስ እናናፈቕና ኣብዚ ድንኳን እዚ ንደናፈቕ ኣለና። ጳውሎስ እኮ ግርም ድብል ሰብኣይ፣ በቃ ጎይታ ይባረኽ። እስኪ ድደፋነቕ ኣሎ ሰማያዊ ቤቱ እናረኣየ በቃ ብናፍቖት። This is what the gospel teaches. ኣሜን። ማግኔት ኮይኑ ምድሪ ክሕዘካ የብሉን። ፍኹስ ክትብል ኣለካ። ኣሜን ዶ? ኣንጻር ግራቪቲ ሲ ቁሩብ ሲ ሓፍ። ኣሜን ዶ? ኢየሱስ ክርስቶስ ጎይታ እዩ። ኣነ ኩሉ ሰዓት ሓንቲ መፈክር ኣላትኒ ኣብ ኖተይ ዝጸሓፍኳ ማለት እዩ። ኣምላኽ 1000 ዓመት ከም ዝነብር ክሓስብ ፕላን ክገብር፣ ድሕሪ ሓደ ሰከንድ ከም ዝኸይድ ከኣ ክዳሎ ርድኣኒ። ኣሜን። ኢየሱስ ጎይታ እዩ። ድሕሪ ሓንቲ ሰከንድስ ከም ትኸይድ። ኢየሱስ ክርስቶስ ጎይታ። እዚ ክህልወና ብጣዕሚ ደስ ዝብል። ግን እንታይ ኢሉ መሲልኩም? ንሕና ኣብዚ ድንኳን እዚ ከለናስ ኢሉ እቲ መዋቲ ብህይወት ምእንቲ ክወሓጥ ኣብ ልዕሊኡ ክንለብስ እምበር ራይ ክንቅንጠጥ ስለ ዘይንፈቱ ከቢድና ነስቁርቁር ኣለና ኢሉ። ጳውሎስ ናይ ሰብ ባህሪ እንታይ እንተ ኢልኩምኒ፣ በቃ ሞይቱ ሓድሽ ክለብስ ዘይኮነሲ ወይ ድማ ዝፈሪሱ ሓድሽ ክለብስ ዘይኮነስ ኣብ ርእሲኡ ኢና ንደሊ። ተሓዋወሰ በኢየሱስ ስም ኣይከውን። ኣሜን። ሓድሽ ሰብ ኣሜን እስኪ በሉኒ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ስለዚ ሎም መዓልቲ ተጠንቀቁ፣ ንቕሑን ጸልዩን። እግዚኣብሔር ይመስገን። እዛ ኮቴሽን እዚኣ ካብ ብጣዕሚ ተንኪፋትኒ። ማርቲን ሉተር ዝበላ እያ። እንታይ ኢሉ መሲልኩም? To be a Christian without a prayer is no more possible than to be alive without breathing. ጎይታ ይባረኽ። It's powerful. To be a Christian without prayer is no more possible than to be alive without breathing. ክርስቲያን ኮንካ እሞ ከዓኒ ብደይ ጸሎት ክትነብር ምፍታን እንታይ ማለት እዩ? ከምዚ ብዘይ ምስትንፋስ ምንባር ማለት እዩ። ጎይታ ይባረክ። ስለዚ ክንጥንቀቕ ኢና፣ ክንንቅሕ ኢና፣ ክንጽሊ ኢና። እግዚኣብሔር ይባረኽ። ኣብዚ እዚ ቤተ ክርስቲያንና ናይ ጸሎት ሰንተር ክንገብሮ ኢና። እስኪ ኣሜን በሉኒ። በኢየሱስ ስም ናይ ጸሎት ሰንተር፣ ፕሬየር ሰንተር። በቃ ዱዱዱዱዱዱዱዱዱዱዱ። ኣሜን። ገሌና በቃ ደስ ይል እንደሎ ያንግ ኣዳልትስ ገሊኣቶም በቃ ሰዓት 2 ናይ ለይቲ ገለ ጀሚሮም ኣሎ። ጎይታ ይባረኽ። ገሊኣቶም ካብ ሰዓት 1 ስጋዕ ሰዓት 5፣ ገሊኣቶም ኣደና ካብ ክንደይ፣ ካብ 4 ፈረቓ 5 ፈረቓ እንድዩ። እስኪ በኢየሱስ ክርስቶስ ስም እዚ እተኹም እስኪ ኣሜን ዶ? በቃ ሰይጣንስ መፈናፈኒ ስጋዕ ድስእን፣ በቃ ኣንታ መዓስ ደኣ ክሰርሕ ኣስርሑኒ እባ ኢሉ ስጋዕ ድልምን። ንሕና ከዓኒ ካንስል ጌርናካ ኣለና። ኣሜን ዶ? ኣይሰርሕን ኢኻ። እስኪ ኣይሰርሕን ኢኻ በሎ እስኪ። እስኪ ኣብ ዘመነይ እስኪ በሎ። ሃሌሉያ። ኣነ ከለኹ እስኪ በሎ። ጎይታ ይባረክ። ኣነ እንዳነቃሕኹ በል። ሰይጣን ኣይሰርሕን እዩ። ኣሜን እስኪ በሉኒ። በኢየሱስ ስም ይኹነልኩም። ኣሜን ኣሜን። በኢየሱስ ስም ጎይታ ክረድኣና እዩ። እግዚኣብሔር ዝተመስገነ ይኹን። ስለዚ ተጠንቀቁ ኢሉ ናይ እግዚኣብሔር ቃል። ንቕሑ፣ ከምኡ ድማ ጸልዩ። ኢየሱስ ክርስቶስ ጎይታ እዩ። ስለዚ ሎም መዓልቲ ኣብቲ ዋና ሓሳብ እንተ ደኣ ግዜ ረኺበ ካልእ ግዜ ዝተጠንቀቁ ድብል ክንሪኦ ኢና። እግዚኣብሔር ይመስገን። ሃሌሉያ። ናይ እግዚኣብሔር ቃል እንታይ ኢሉ? እቲ ግዚኡ መኣዝ ምዃኑ ኣይትፈልጡን ኢኹም እሞ ተጠንቀቁን ንቑሑን ጸልዩን ኢሉ። እግዚኣብሔር ይመስገን። ክርስትና ኣሕዋተይ ጥንቃቄ ዘድልዮ ጉዕዞ እዩ። ከምዚ ሸቃጢ ገሾ ወይ ድማ ሰቃጢ ሰኣንን ሸቃጢ እንቋቑሖን ኣካይዶም ሓደ ድዩ? ኣካይዶም ሓደ ኣይኮነን። እንቋቑሖ ዝሽቅጥ ሰብ እንታይ ድገብር? እስኪ ንገሩኒ። ተጠንቂቑ እዩ ድኸይድ። ምኽንያቱ ተሸኪምዎ ደሎ እንታይ ስለ ድኾነ? ተሰባሪ ስለ ድኾነ። ሰኣኒ ድሽቅጥ ከኒ እንዳደርበዮ ተኸደ ምንም ጸገም የብሉ። እንቋቑሖ ገዚእኹም ከመይ ኣብ ሾፒን ኣነ በይነይ ትገብረን በታ ቅድም ኢኹም ትገብሮ ኣይኮነ እንዲ። ምኽንያቱ እንታይ ስለ ድኾነ? ተሰባሪ ስለ ድኾነ። ስለዚ ክርስትና ከም ድሌትካ ትጓዓዞ ጉዕዞ ኣይኮነን። እንታይ ኣለዎ እናበልካ ንጓዓዞ ጉዕዞ ኣይኮነን። ኣነ ካብ ማንም ግዜ ንላዕሊ ክርስትና ብጥንቃቄ ክትጓዓዞ ድግባኣካ ጉዕዞ ማራቶን ምዃኑ ተረዲእኒ ኣሎ። ኢየሱስ ክርስቶስ ጎይታ እዩ። ስለዚ ከዓ መጽሓፍ ቅዱስ እንታይ ይብለና መሲልኩም? ራእይ እታ ናብ ጥፋት እትወስድ ደገ ርሕብቲ እያ። መገዳ እውን ገፊሕ እዩ። እታ ናብ ጥፋት ትወስድ እንታይ ኢሉ? ደገ ርሕብቲ እያ፣ መገዳ እውን ገፊሕ። ከም ድሌትካ ፋዕ እናበልካ ክትኸይድ። ደሊኻ ናብዚ ሽው ትብል፣ ደሊኻ ኣብዚ ሽው፣ ከም ድሌትካ። ልስን፣ እታ ናብ ህይወት እትወስድ ደገ ግና ኢሉ ጸባብ እያ። እስኪ ጸባብ እያ በሉ እስኪ። ጸባብ እያ። እታ ናብ ህይወት እትወስድ መንገዲ ግና ጸባብ እያ። ከም ድሌትካ ኣይኮነን። ግን ኣምላኽ ንዓና ክኣስረና ኢሉ ኣይኮነን። ህይወት እኮ ብቕርጥውና ወይ ድማ ብስርዓት ተተመርሐት እኮ እዩ መቐረት ዘለዋ። ኣይመስለኩም? ንስጋኻ ልቅነት ምሃብ፣ በቃ ከም ድሌትካ እንድሕር ደኣ ንስጋኻ ተብልዖ፣ ከም ድሌትካ ትድቅስ፣ ከም ድሌት ንባዕሉ ንህይወት እኮ፣ ንህይወትሲ መቐረት የብላን። ንህይወት እኮ ጣዕሚ ድህልዋ ተረዲኹም ዘለኹም ብስርዓት ክትመርሓ እንከለኻ እዩ። ብዙሕ ሰብ እንታይ ድመስሎ ኣሎ፣ ከምዚ ንኣምላኽ ከተኽብር ኢልካ፣ ኣነ እኮ ንኣምላኽ ኢለ፣ ዘወር በል፣ ንኣምላኽ ኢልካ ንዓኻ ክጽብቐልካ። እስኪ ንዓኻ ክጽብቐልካ በሉ እስኪ። በታ ጸባብ መንገዲ ምኻድካ ኣብ ምድሪ ጽብቐልካ፣ ኣብ ሰማይ ጽብቕ። ንገርዎ እስኪ፣ ንገሩ ቤትኩም ዘሎ። ከምዚ በቃ መንግስቲ ደሓን፣ እዚ እኮ ንዓይ ጽቡቕ ነይሩ፣ እንታይ እሞ ክዓብስ፣ ንመንግስቲ ኣምላኽ ድሕር ዘይጠቅም ኮይኑ ክገድፎ። ኖ፣ ኖ፣ ኖ። እስኪ ኖ፣ ኖ፣ ኖ። እስኪ በልዎ እስኪ፣ እስኪ ብዙሕ ዜሮ ዘለዎ ኖ፣ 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 ኖ። መገዲ ኣምላኽ ንዓኻ ክጽብቐልካ፣ ንዓኺ ክጽብቐልኪ። ኣነ ምግልጋለይ ክነግረኩም ኣብዚ፣ ንዓይ ክጽብቐልኪ። ኣሜን። ምዝማርኪ ንዓኺ ክጽብቐልኪ። ሜድያ ምዃንካ ንዓኻ ክጽብቐልካ። እግዚኣብሔር ዝተመስገነ ይኹን። ኣብ ምድርን ኣብ ሰማይ ንኹላህና። ንህይወት ብስርዓት ክትመርሓ እንከለኻ፣ ንህይወት ብኣምላኻዊ ቅዲ ህይወት ክትመርሓ እንከለኻ፣ ማይ ጉድነስ። እዚ እኮ ኣህዛብ ዝምነይዎ እኮ እዩ። ማሃተማ ጋንዲ ዝበሃል፣ ኣቦ ህንዲ ተባሂሉ ዝፍለጥ ትፈልጡ? ማሃተማ ጋንዲ ውሩይ ፊሎዞፈር እዩ፣ ፖለቲሽን እዩ። ብዙሕ ነገር ኣለዎ እቲ ሰብኣይ። ብጣዕሚ ኣነ ብዙሕ ናቱ ኮቴሽን ፎቶ እየ። ዲኖ እንታይ ከም ዝበለ? "The best principle to live in the planet is" ኢሉ፣ is Christology። ኣብ ምድሪ እቲ ዝበለጸ፣ ኣብ ምድሪ ክትነብረሉ እቲ ዝበለጸ መርህሲ፣ ተረዲኹም ዘለኹም? ናይ ክርስቶስ መርሆ ኢሉ። ቡዲስት እኮ እዩ። መጽሓፍ ቅዱስ ምስ ኣንበቦ፣ እቲ ኣብኡ ዘሎ የሱስ ክርስቶስ ኣብ ሓድሽ ኪዳን ኣብ ወንጌላት ዘሎ ምስ ኣንበቦ ሲ፣ ማይ ጉድነስ። ንህይወት ብክርስትናዊ ቅዲ ክትመርሓ እንከለኻስ ኣብ ምድሪ እኮ እዩ። ኣብ ሰማይ ዶ ኣይኮነ? ኣብ ምድሪ ክትነብር ሲ፣ the best way። ብፍላይ ብዛዕባ እዚ forgiveness, love፣ ተረዲኹም? ፕሪንሲፕልስ ምስ ኣንበቦ he was touched። ኣህዛብ እዩ፣ ኣህዛብ ኮይኑ ይወዲዎ ከማን ግን የቕንኦ ነይሩ፣ የቕንኦ ነይሩ። ስለዚ እንታይ ክብል ደልየ ኣሕዋተይ፣ ኣብ ምድሪ ንህይወትካ ዲስፕሊን ጌርካ ክትመርሓ። በቃ ሓንቲ በቃ ሓስብ ሓስብ ነይረሲ ሓንቲ ድመጻትለይ ኮቴሽን ኣብ ገዛ ጽሒፈ ኣለኹ። እንታይ ትብል እያ? Yes, the pain of regret is much painful than the pain of discipline ትብል እያ። ተረዲኹም ዘለኹም? ዲስፕሊን ጌርካ ህይወትካ ክትመርሓ ከላ ኣብ ውሽጢ ናይ ኩላህና ጸገም እንድዩ። ኣብ ዓለም ዝነብር ህዝቢ እቲ ዓበይ ግድሉስ እዩ። እቲ ግድል ግን ንህይወትካ እግዚኣብሔር ይመስገን ብዲስፕሊን ምምራሕሲ ንዓኻ ጥቕሚ እዩ። እስኪ ኣሜን በሉኒ። ኢየሱስ ክርስቶስ ጎይታ እዩ። ስለዚ እንታይ ይብላ ኣሎ ናይ እግዚኣብሔር ቃል መሲልኩም? እታ ናብ ህይወት እትወስድ ደገ ጸባብ እያ፣ መገዳውን ቀጣን እያ። እቶም ዝረኽብዋ ኸዓ ሒደት እዮም። በታ ጸባብ ደገ እተዉ ኢሉ። እግዚኣብሔር ይመስገን። እስኪ ኣሜን በሉኒ። በታ ጸባብ ደገ እንታይ ግበሩ? እተዉ። ስለዚ ክርስትና ጥንቃቄ ዘድልዮ እንታይ እንተ ደኣ ኢልኩምኒ መንገዲ እዩ። ኢየሱስ ክርስቶስ ጎይታ እዩ። ሃሌሉያ፣ እግዚኣብሔር ይመስገን። ስለዚ ቀዳመይቲ ንሪኣ ተጠንቀቁ ድብል እዩ። ካልእ ግዜ ምናልባት ኣስፊሕና ንሪኣ ንኸውን። እዚ ግን ካብ ምንታይ ኢና ክንጥንቀቕ ድግባና? መጽሓፍ ቅዱስ ተጠንቀቁ ተጠንቀቁ ድብል ኣዝዩ ብዙሕ እዩ። ግን ካብኣታተን ትንክፍ ትንክፍ ከብል እሞ ምስ ግዜ ኣንጻር ኣብቲ ዋና ክንጥንቀቀሉ ዝግባኣና ነገር ክንከይድ ኢና። እግዚኣብሔር ይመስገን። ሃሌሉያ። መጀመርያ ካብ እትሰምዕዎን እትርእይዎን ተጠንቀቕ ኢሉ ድማ በሎም። ብትሰምዕዎ ተጠንቀቁ፣ ብትሰፍሩ መስፈር ክስፈረልኩም፣ ክውሰኸልኩም እውን ኢሉ። ኣምላኽ ይመስገን። ናምበር ዋን ካብቶም ብዙሕ ክንጥንቀቀሎም ዝግባእ ንህይወትና ኣዝዮም ጸለውቲ ዝኾኑ እንታይ እንተ ደኣ ኢልኩምኒ፣ ክትሰምዖን እትርእዮን። እዚ ናብ ህይወትካ ዝኣቱ፣ የሱስ ዋላ ከምኡ ኢሉ ምሽ፣ ብኣፍ ዝኣቱ ሓጢኣት የብሉን ኢሉ። ብዓይኒ ዝኣቱ ብእዝኒ ዝኣቱ ግን ብዙሕ ሓጢኣት ኣሎ፣ ብዙሕ ሽግር ኣሎ። ስለዚ be careful። እንታይ ትሰምዕ፣ እንታይ ትርኢ ብጣዕሚ ወሳኒ ኣብ ህይወትካ። ኣውሽ ዋና ጉዳይ ስለ ደይኮነ ክሓልፎ እየ። ጎይታ ይባረኽ። ካልኣይ ከኣ እዚ እውን ተመሳሳሊ እንዲ፣ ካብ ናይ ሓሶት ትምህርትን ትንቢትን ተጠንቀቁ ኢሉ ናይ እግዚኣብሔር ቃል። ኢየሱስ ክርስቶስ ጎይታ እዩ። ሃሌሉያ፣ ኣሜን። ከም ናይ ክርስቶስ ዘይኮነስ ብልማድ ሰብ፣ ከም ምህሮ ቁልዕነት እዛ ዓለም እዚኣ፣ ብጥበብ ዓለምን ብኸንቱነት ምጥባን ሓደ እኳ ካይማርኸኩም ተጠንቀቕ ኢሉ። ማቴዎስ 24:4 ከዓ የሱስ መሲ በሎ፣ ሓደ እኳ ከይስሕተኩም ተጠንቀቁ። ስለዚ be careful፣ ህይወት ጥንቃቐ የድልያ እዩ። ጎይታ ይመስገን። ካልእ ድማ ኣምላኽ ይመስገን፣ ካብ ሃይማኖት ተጠንቀቕ። ኣብዚኣ ንእሽቶ ክዛረበ፣ እግዚኣብሔር ይመስገን። ክርስትና ተረዲኹም እንደለኹም ሃይማኖት ኣይኮነን፣ እምነት እዩ ወይ ድማ ህይወት እዩ። ኢየሱስ ኣብ ምድሪ ሃይማኖት ክተክል ኣይመፀን። ናይ ምንም ዓይነት ሃይማኖት ድማ ወናኒ ኣይኮነን። የሱስ ክርስቶስ ተዛረበ ሓቂ እንታይ እዩ? ኣነ መንገድን ሓቅን ህይወትን እየ፣ ብዘይ ብኣይ ከዓ ሓደ እኳ ናብ ኣቦ ድመፅእ የልቦን ኢሉ። እግዚኣብሔር ይባረኽ። ስለዚ እንድሕር ደኣኒ ንክርስትና ብመልክዕ ሃይማኖት ክትነብሮ ጀሚርካ እንታይ ይኾን መሲልኩም? ጸላኢ ኣምላኽ ትኸውን። ከይተረዳእካ ጸላኢ ኣምላኽ ትኸውን። ሃይማኖት እንታይ ዝዳልኩም? ይሄ ንሓደ ነገር ልምድን ስርዓትን ኮይንካ ክትገብሮ ከለኻ፣ ንኣብነት ንቸርች ሰንበት ስለ ዝኾነ ልምዲ ኮይንካ እንድሕር ክትመጽእ ጀሚርካ ሃይማኖት ኮይንካ ኣሎ። ሃይማኖት ማለት ትርጉሙ እንታይ እንተ ደኣ ኢልኩም፣ በቃ ሪሊጅን ኣብ እንግሊሽ እንታይ ማለት እዩ? ንሓደ ነገር ደጋጊምካ ደጋጊምካ ምግባር ማለት። ሪጅም ማለት፣ ጅም ማለት ስርዓት እዩ። ሪጅም ንሓደ ነገር፣ ንሓደ ስርዓት ደጋጊምካ ደጋጊምካ ክትገብሮ ከለኻ ማለት እዩ። ኢየሱስ ክርስቶስ ጎይታ እዩ። ምስ ኣምላኽ ብመልክዕ ሃይማኖት ክትጓዓዝ ተደኣ ጀሚርካ ውድቀት ጀሚርካ ኣለኻ። ከይተረዳእካ እንታይ ክትገብር ጀሚርካ ኣለኻ ተኣልኩምኒ? ኣንጻር ኣምላኽ ክትከውን ጀሚርካ ኣለኻ። የሱስ ዝጽየፎ እንተነበረ እንታይ ተኣልኩምኒ? ሃይማኖት እዩ። ሃይማኖታውያንን እዩ። ካብ ሓደ ፈሪሳዊ ንመዓልቲ 500 ሕጊ ዝገብሮን ዘይገብርን፣ ተረዲኹም ዘሎ? ሓንቲ ኣመንዝራ፣ ሓደ ተጋዊ ማለት ዝኸፍአ ሓጢኣተኛ እዩ ብሉይ ኪዳን። ሓደ ተጋዊ ኣብ ቅድሚ የሱስ ዓቢ ሞጎስ ኣሎ። ምስ ሓንቲ ኣመንዝራ ክዛረብ እንከሎ ሪስፔክት ገይሩ፣ ኣኽቢሩ፣ ኣፍቂሩ ከዛርባ እንከሎ፣ ንሓደ ፈሪሳዊ ግልጽ ኢሉ ክሪኦ ከሎ ግን ቁጥዕኡ እዩ ዝነድድ። ብስም የሱስ ካብ ሃይማኖት ተጠንቀቑ። ክርስትና ሃይማኖት ክኸውን ዶ? ብስነ ስርዓት። ጴንጠነት ሃይማኖት ክኸውን ዶ? ብስነ ስርዓት። ሃይማኖት ማለት ልምዲ፣ ወግዒ፣ ባህሊ ምድግጋም ኮይንካ ክትገብሮ ከለኻ ኣብ ህይወትካ ጥር ትብል ለውጢ ይመጽእ። ዋላ ብልሳን ምጽላይ ሃይማኖት ይኸውን። ትም ኢልካ በቃ ብልሳን የለኻን፣ ግን ልምዲ ባህሊ ኮይንካ ትም ኢልካ ኣፍካ ስለ ዝለመዶ ይረደበ ገረደበ ወረደበ ገረደበ የለኻን። You're not connected. Connected ኣይኮንካን። Christianity is, it's all about connection and relationship with God. እስኪ ኣሜን፣ ሃሌሉያ። በቃ ቃል ኣምላኽ ልምዲ ኮይንካ ኣይተንብቦ። ኣሜን። ኣምላኽ ክዛረበኒ እዩ፣ ህይወት ኣብዚ ቃል እዚ ኣሎ ኢልክ ንብብ እዩ። ተዘይኮይኑ ካይተረዳእካ እኮ ብለካ ኣለኹ ኣነ፣ ጸላእ ኣምላኽ ትኸውን። ኣብ ዓለምና እቶም መጨነቕቲ ሰባት መን ከም ዝኾኑ ትፈልጡ ዶ? ናይ ሃይማኖት ሰባት፣ በዓል ስታሊን፣ በዓል ሂትለር፣ name them, go to their history። ኣብ ቤት ኣምላኽ ዝዓበዩ ዓበይቲ ጋንግስተርስ መን እዮም? ደረፍቲ፣ name it, most of them ኣብ ቤት ኣምላኽ ዝዓበዩ እዮም። ግን ንክርስትና ከም እንታይ እዮም ትፈልጡ ዳልኩምኒ? ከም ሃይማኖት። ስታሊን ዝበሃል ናይ ሶቪየት ዩኒየን ናይ ኮሚኒስት ናይ ዴሳውነት መስራቲ፣ ተረዲኹም ዘለኹም? መጀመርያ ክርስትና ከም ሃይማኖት ስርዓት እዩ ዝፈልጦ። ነቶም ካህናት ጸዊዑ ይቅድም ዴሳውነት እትሎም። በኢየሱስ ክርስቶስ ስም ካብ ሃይማኖት ተጠንቀቑ። ሃይማኖት ከይኮነኪ፣ ንደቅኻ ሃይማኖት ከይተውርሶም። ኣሜን። ንዓኻ ክርስትና ካብ ብዙሕ ዓመት ሃይማኖት ከይኮነ። ሰብ ዕብራውያን እንታይ ኮይንዎም ተዳልኩምኒ? ማይ ማይ ጥዒምዎም ክርስትና። ማይ ማይ ጥዒምዎም። ዓመታት ኣቑፂሮም። ትም ኢልካ በቃ ትኣቱ፣ ከይድ፣ ትመፅእ፣ ቸርች ትዝምር፣ ተምልኽ። ከይተረዳእካ ናይ ስርዓት ሰብ፣ ናይ ሃይማኖት ሰብ ትኸውን። ኣነ ሓደ ሓደ ግዜ ክንቅይሮ ደልየ። ብቓል ኣምላክ ክንጅምር ኣብዚ ቸርች። ኣሜን። ሓንሳብ ሓንሳብ ኣምሊኽና ጥራሕ ንኸይድ። ነቲ ልምዲ ክራሽ ትገብሮ። በኢየሱስ ስም ካብዚ ተሓለዉ። ኣሜን በሉኒ። ሃሌሉያ። ክነግረኩም፣ በቃ ብልሳን ክንጽሊ ከለና፣ ኣነ ከምኡ እየ ድማ፣ ኣብ ናይ ንጎ ንጎ ጸሎት ኣለና፣ ምሽ? ንየሱስ ኣብ ቅድሚኻ ሰኣሎ። ንኣምላኽ ኣብ ቅድሚኻ ሰኣል እዩ። You talking to God። መጽሓፍ ቅዱስ እቲ ብልሳን ድዛረብ ኢሉ፣ ብቋንቋታት ድጸሊ ኢሉ። ራእዩ ብመንፈስ እዩ ድብል። ብምንታይ? ብስጋ ኣይኮነን፣ ብኣእምሮ ኣይኮነን። You're in spirit፣ ብመንፈስ ምስ ኣምላኽ እንታይ ይገብር ኣሎ እዩ ድብል። ይዛረብ ኣሎ፣ ይዘራረብ ኣሎ። ኣሜን። ነቲ ሰማይን ምድርን ድረአን ደይረአን ዝፈጠረ ኣምላኽ ኣብ ቅድሜኻ ጌርካዮ። You talking to God, not to human beings። ንሰብ ኣይኮንካን ዛረብ ዘለኻ፣ ወይ ንነገራት ኣይኮንካን ዛረብ። You talking to God። ሙኻ ብመንፈስ you connected in spirit and you talking in spirit። ብመንፈስ you talking to God። Wow, what a wonderful, my goodness። ምስ ኣምላኽ ክትዘራረብ ሕሰብ። ምስ ኣምላኽ ተዘራሪብካ ከመይ ገይሩ ለውጢ ዘይመጽእ ኣብ ህይወትካ? ሃይማኖትን ስርዓትን ኮይንካ ትገብሮ ተኾንካ ግን no change, no change። በኢየሱስ ስም ካብዚ ውጹ። እስከ ኣሜን በሉኒ። በቃ። That's why እኮ ዋላ ጸሎት ሃይማኖት እንዳኾነ ተመጽ፣ ሓደ ቦሪንግ እንዳኾነ ካይድ መጽ። ስጋኻ ስለ ዝለመዶ ኢኻ ትገብሮ እምበር፣ it's boring። ብዙሕ ሰብ ጸሎት ክትብሎ ከለኻ ዓቕሉ ጽብ ይድብል። ፌስቡክ እቶ ተኢልካ 4-5 ሰዓት ኣይርድኦን ከማነ። ውይ ትብል እስኪ እዚኣ ትኽሪያ። እዚ እንታይ ከኣ ኣለማ? ቲክቶክ ዝበሃሉ ቶክ ቶክ፣ ቶክ ቶክ በሉ። ተረዲኹም ደሎ? ቶክ ቶክ እዩ እሱ እኮ። ናይ ብሓቂ። በቃ ሓድሽ ሓድሽ በቃ። ኣይርድኣካን እዩ። ኣጻብዕትኻ ስጋዕ ትርብርብ። እዚኣ ገዚአ ክገድፈ። ውይ፣ እዚኣ ኸፋ። በኢየሱስ ስም ሓዊ ብልዓዮ። እስከ ኣሜን በሉኒ። ክጸሊ ክበሃል ከሎ ግን፣ ልክዕ ክጅምር ከሎ፣ ከይትውሕጠና ኣልግስ ትብሎ። ኣዒንቱ በቃ ክፈዛ ጀመረ። ድቃስ መጻካ። እንታይ ድመሲ፣ you don't know፣ እስኪ ሓደ ፕራይም ሚኒስተር፣ ሓደ ውኑይ ዝነኛ ሰብ ክቆጽረካ ከሎ፣ ኣብ ቅድሚኻ ከተዘራርቦ ከለኻ ሲ፣ ኩሉ ነብስኻ እዚ ንኸውን። በቃ ፈርመለይ ክትብሎ እንዲኻ ደሓር። በቃ then what happened? Hey, hey, hey. ዞር በል በኢየሱስ ስም ካብ ሃይማኖት ውፅእ። ኣሜን። ድሕር ዳ ጸሎት ስልችወካ ኣሎ፣ you're a religion። ሪሊጅን ጀሚሩ ኣሎ ህይወትካ ማለት እዩ። እስኪ መን፣ እስኪ ኢማጂን ምስ ማይ ሎርድ። ሃሌሉያ። ኢማጂን፣ ኢማጂን። ዋው፣ ሕጂ ኮይኑ እኮ ስማዕን። ኣምላኽ ባርኽ። ገጽ ኣምላኽ እንዳረኣኻ፣ ገጽ ኣምላኽ እንዳረኣኻ ኣብ ገጹ እኮ ናይ ሓጎስ ጽጋብ እኮ እዩ ደሎ። በቃ ንገጽካ ብጽድቂ ክሪኦም ስንቃሕ እኮ ብትርኢትካ ክጸግበካ እዩ ደሎ። በቃ እስኪ ኣሜን በሉኒ። ኣሜን። በቃ ከመይ ኢየሱስ ጎይታ እዩ። ሎማዓልቲ ደስ ኢለኒ። እዞም መንእሰያት ኣብዚ ሓዲሮም ክጽልዩ ሲ በቃ እና ነሲ ጓለይ እዚ ትሩ ገለ ኢለያ ክጽልዩ ሓዲርኩም ገለ ኢለያ። You know daddy ኢላትኒ። ሶሪ ነሲ ጓለይ እንታይ ይበሃል ኮይኑ ጓል ሰባኺ ኾንኪ ኣብዚኣ ክዛረበልኪ እንታይ ይበሃል። ኣሜን። ኣብዚ ልብኻ ስንድድድድድ ይብለካስ በቃ ደስ ይብል። ኣይደቀስክን ኢለ ኣይደቀስኩን ኢላትኒ። ዋው ኣንተ ስኽድኣኒ ብስም የሱስ ሪሊጅን ኣይኣትወክን እዛ ጓለይ ኣይኣትወክን ኢኻ ኢለ። ጎይታ ይባረኽ። ኢየሱስ ክርስቶስ ጎይታ እዩ። በቃ ልብና እናነደደ በቃ የሱስ ከዛርቦም ከሎ ምሽ ከምኡ ኢሎም በቃ ክዛረብዎ ከሎ እንታይ ኢሎም? ለካ ገዳስ እስኪ ለካ ገዳስ እስኪ በሉ ኣሜን። ክጽሊ እንከለኹ እስኪ በሉ እስኪ ሃሌሉያ። ለካ ገዳስ እስኪ በሉ ሃሌሉያ። ልበይ ነደኒ ነበረ። ኣሜን ሃሌሉያ። ኣሜን ሃሌሉያ። ከመይ ኢሉ ኾነለይ ኣብ ዙርያ እቲ ዙፋን ምስ ኩሎም ኣሕዋተይ ብሓጎስ ምዝማር ኣቦየ ብዘለዎ ኣብቲ ጥዑም ዓዲ ከመይ ኢሉ ኾነለይ ክኸውን ወራሲ። ኣሜን። እስኪ ተሓጒሰ ተመስገን ኣምላኽ እስኪ በልዎ እስኪ ተመስገን ተመስገን ኣምላኽ ኣሜን። ከመይ ኢሉ ኾነለይ ኣብ ዙርያ እቲ ዙፋን ምስ ኩሎም ኣሕዋተይ ብሓጎስ ምዝማር ኣሜን። ኣቦየ ብዘለዎ ኣብቲ ጥዑም ዓዲ ከመይ ኢሉ ኾነለይ ክኸውን ወራሲ። ሃሌሉያ ሃሌሉያ። ኣብቲ ሚኒ ኩቡ ኩሩኩዱሲ ኣብቲ ቲቲቲ ፑኩ ቱኩ ዳባዛ ኣሜን። ከመይ ኢልካ ከመይ ኢሉ ድቃስ መጻካ? ጎይታ ይባረኽ በኢየሱስ ስም። ንዓይ እውን ከምኡ ስለ ዝኾነለይ ከምኡ እስኪ በሉ፣ ከምኡ እስኪ በሉ በቃ ሃሌሉያ። ኣብ ቅድሚ እቲ ዙፋን ኣሜን፣ ኣብ ቅድሚ እቲ ክብሩ፣ ኣብ ቅድሚ ህላውነቱ በቃ ኣብቲ ከምኡ እኮ እዩ ጸሎት ቅዱሳን እኮ እዩ በቃ ምስቶም መላእኽቲ እኮ እዩ ንሰማይ ዝዓርግ። ኢየሱስ ክርስቶስ ጎይታ እዩ። እስከ ኣሜን በሉኒ። በቃ ኣብቲ ዙፋን ሲ ኣብቲ ህላውነቱ ሲ you were in the presence ተማሂርና ኢና ምሽ በቃ ክንኣቱ ኢልና ንጽዕሮ ኣይኮነን እኮ በቃ ኣብቲ ህላውነቱ ኮይና ንነብር። በቃ ከምኡ ኢሉ መጽሓፍ ቅዱስ ምሽ ዝክርዎ እንዲኹም ኣብ ቆሎሴ ምዕራፍ 1 ፍቕዲ 22 ሃሌሉያ። God himself reconciled me ኣሜን reconciled me ሃሌሉያ by the death of his only begotten son in his physical death ይብለና ምሽ ጎይታ ይባረኽ። And as a result he brought me to his own presence። በቃ ውፅኢት ናይ ወዱ ኣብ ክንዳይ ምብጃው ምሟትሲ ኣምላኽ ይባረኽ ኣብ ህላውነቱ እንታይ ገይርኒ ድብል እስኪ ንገሩኒ ኣምፂኒ። በቃ ከምዚ ይኮነን እኮ እስኻ ምድሪ ኾንካ ሰማ እግዚኣብሔር ካብ ሰማይ እግዚኣብሔር ስምዓኒ ደለኻ እግዚኣብሔር ከምኡ ይኮነን እኮ ጸሎት ማታ ኩቱ እኮ you are in the presence። ከኣሜን በሉኒ። ኣበይ ዲኻ ደለኻ? ኣብቲ ህላውነቱ በቃ ክጅምር ከለኽሲ በቃ እስኪ ክነኽፍቶ ኢና ሰማይ ዞር በል ኣበይ ኣለኹም ድብል ጥቕሲ ብሓድሽ ኪዳን ኣሜን። ሰማያት መንፈስካ ይጸሪ ደቃይትካ የማን ትግበር በጋኣቶ በቃ ሰማያትና ዓጸወ ኣስራዚ ድገበረ በቃ ብሰሜን ድበርር ብደቡብ ድበርር ድውርወር ዝወድቕ ዝምዝግዘግ ገበል ኣራዊት ገለ እዚ ናትካ ስእሊ እዩ። The Bible does not teach that in the New Testament። ኣብ ሰማይ እወ ንዳንኤል ተዋጊኦሞ እወ ተዋጊእዎ። ኣብ ሓድሽ ከምኡ ድብል ኣሎ ጳውሎስ ተረዲኹም ደሎ ክትከይድ ከለኻ መንገዲ ፍቓድ ኣምላኽ ተዘይኮይኑ ክትዕጾ ትኽእል ኢኻ። ፍቓድ ኣምላኽ ተኮይኑ ግን ሰይጣን ክዓጽወካ ይክእል። ኢየሱስ ክርስቶስ ጎይታ እዩ።